ስምዓኒ፣ ዓው ዓው ኢልካ ተምጽኦ ወላ ሓንቲ ፍታሕ የለን። ሕጂ ዝብለካ እንተሰማዕካ ዝሓሸ እዩ። ብዛዕባ ምንታይ ንዓኻ ክሰምዓካ? ጥራይ ርሓቐለይ ካብዚ ቅድመይ፣ በጃኻ ኣብ ደይ ሰይጣን ኣይትእትወኒ። ብዛዕባ ኣቢጋይል ጓልካ እዩ። ብዛዕባ ኣቢጋይል? ኣቢጋይል ጓለይ? ብዛዕባ ኣቢጋይል ጓለይ ደኣ እስኻ እንታይ ኢኻ ክትነግረኒ? ቀታሊ ጓልካ። ግን ብኸምዚ ንስኻ ትሓስቦ ዘለኻ ክኸውን ኣይክእልን። እቲ ክኸውን ዘለዎ ንሱ እዩ። ነብሰ ጾር ጓል ከመይ ኢልካ ኢኻ በይንኺ ንበሪ ትብላ ዘለኻ? ባዕላ ዘምጸቶ መዘዝ እንድዩ። ኣቐዲማ ክትጥንቀቕ ነይርዋ። ሕጂ ዝኸውን ኮይኑ እዩ። እቲ ክግበር ዘለዎ ጥራይ ንስኻ ግበር። እቲ ክግበር ዘለዎ ናኣሚ ምስ ኣቤል ክትነብር የብላን። ናኣሚ ምስ ኣቤል ክትነብር እያ። ኣቤል ከኣ ክምርዓዋ እዩ። ኣቤለይ፣ ነዚ ማህጸነይ ዘሎ ፍረ ብርክኻ ኣይተፍቅሮን ኢኻ? ዋ፣ ናኣሚ። ንገረኒ፣ ኣይተፍቅሮን ዲኻ? እንድዒ። ኣታ ኣቤለይ። ዋ፣ ናኣሚ ዘይትገድፍኒ? ስለምንታይ ክተጨንቕኒ ዘለኺ? ኣቢሰይ ክሓተካ ዶ? ሕራይ ሕተትኒ። ተሳዒምካ ትፈልጥ ዶ? ዋይ። እወ። ኩሉ ግዜ ቤት ትምህርቲ ክኸይድ ከለኹ ሓትነይ ስዕም ኣቢላ እያ ትፋነወኒ ነይራ። ኖ፣ ኖ፣ ከምኡ ኣይበልኩኻን። ማለትሲ ከምዚ ናይ ፍቑራት ገለ ኣብ ከንፈርካስ ተሳዒምካ ትፈልጥ ዶ? ኣመኻ ጓለይ። እሞ ክስዕመካ ዶ? ንዓይ ደኣ ደስ ይብለኒ። እሞ ከመይ ክብል? እሞ ደሓን ባዕለይ ክስዕመካ እየ።